በቲ ግዜ እቲ ሄሮዶስ በዓል ረባዕ ሽመት ወረ የሱስ ሰምዐ። ንገላውኡ ድማ፣ "እዚ ዮሃንስ መጥምቕ እዩ፣ ንሱ ካብ ምዉታት ተንሲኡ ኣሎ፣ ስለዚ ኸኣ እዚ ሓይልታት እዚ ብኡ ይግበር ኣሎ" በሎም። ዮሃንስ ንሄሮዶስ ብዛዕባ እታ ሄሮድያዳ ሰበይቲ ፊልጶስ ሓዉ፣ "ንሳ ንኣኻ ክትከውን ኣይተፈቕደልካን" ኢልዎ ነበረ እሞ፣ ሄሮዶስ ንዮሃንስ ብሰራ ሒዙ ኣሲሩ ናብ ቤት ማእሰርቲ ኣእትይዎ ነበረ። ክቐትሎ እውን ይደሊ ነበረ። ግናኸ እቶም ህዝቢ ከም ነቢይ ይርእይዎ ነበሩ እሞ ፈርሆም። ሄሮዶስ እተወልደላ መዓልቲ ምስ ኣብዓሉ፣ ጓል ሄሮድያዳ ኣብ ማእከል ኮይና ሳዕስዐት። ንሄሮዶስ ከኣ ኣሐጐሰቶ። ሽዑ ዝደለየቶ ክህባ ብመሓላ ተስፈዋ። ንሳ ከምቲ ኣዲኣ ቅድም ዝመከረታ፣ "ርእሲ ዮሃንስ መጥምቕ ኣብ ሒላብ ጌርካ ኣብዚ ሃበኒ" በለቶ። እቲ ንጉስ ጓሃየ፣ ስለቲ መሓላኡን ስለቶም ኣብ መኣዲ መቓምጡን ግና ክህብዋ ኣዘዘ። ልኢኹ ድማ ርእሲ ዮሃንስ ኣብ ቤት ማእሰርቲ ኣሰየፈ። እታ ርእሱ ኣብ ሒላብ ገይሮም ከኣ ነታ ጓል ሃብዋ። ንሳ ድማ ናብ ኣዲኣ ወሰደታ። ደቀ መዛሙርቲ ኸኣ መጺኦም ሬሳኡ ኣልዒሎም ቀበሩ። ከይዶም ከኣ ንየሱስ ነገርዎ።